ስቲቭ ጆብስ። ራእይን ትብዓትን። ግዜኻ ውሱን እዩ። ስለዚ ኣብ ህይወት ካልኦት ሰባት ምንባር ኣይተጥፍኣዮ። ናይ ካልኦት ድምጺ ነቲ ኣብ ውሽጥኻ ዘሎ ድምጺ ከይትሓንቆ ተጠንቀቕ። ልብኻን ውሽጣዊ ስምዒትካን ንምስዓብ ኩሉ ግዜ ዓቢ ትብዓት ይሃልኻ። ስራሕካ ብሓቂ ኣፍቅሮ። እንተዘይኣፍቂርካዮ ዓቢ ዓወት ክመጽእ ኣይክእልን እዩ። ኩሉ ግዜ ጥሙይ ኩን። ኩሉ ግዜ ዓሻ ኩን። ኣልበርት ኣንስታይን። ብልሕን ምህዞን። ምህዞ ካብ ፍልጠት ዝያዳ ኣገዳሲ እዩ። ጌጋ ዘይገብር ሰብ ሓድሽ ነገር ንምጅማር ዘይፍትን ሰብ ጥራይ እዩ። ዓቢ ሰብ ክትከውን ዘይኮነስ ጠቓሚ ሰብ ክትከውን ጻዕሪ ግበር። ብልሒ ማለት ጸገማት ምፍታሕ እዩ። ጥበብ ግና ካብ ጸገማት ምርሓቕ እዩ። ተፈጥሮ ብጣዕሚ ኣስተውዕለላ፣ ሽዑ ንኹሉ ነገር ብዝበለጸ ክትርድኦ ኢኻ። ኔልሰን ማንዴላ። ጽንዓትን ተስፋን። ትምህርቲ ንዓለም ንምቕያር እትጥቀመሉ ዝሓየለ መሳርሒ እዩ። ዝዓበየ ክብሪ ኣብቲ ዘይምውዳቕ ዘይኮነስ ምስ ወደቕካ ምትንሳእ እዩ። ሓደ ነገር ክሳብ ዝዕመም ኩሉ ግዜ ዘይከኣል ኮይኑ ይስምዓና። ትብዓት ማለት ፍርሒ ዘይምህላው ዘይኮነስ ንፍርሒ ምስዓር ማለት እዩ። ንኻልኦት ሰባት ናጻ ብምግባር ጥራይ ኢኻ ንገዛእ ርእስኻ ናጻ እትገብራ። ቢል ጌትስ። ስራሕን ዓወትን። ድኻ ኮይንካ እንተተወሊድካ ንሱ ናትካ ጌጋ ኣይኮነን። ድኻ ኮንካ እንተሞይትካ ግና ንሱ ናትካ ዓቢ ጌጋ እዩ። ዓወት መታለሊ መምህር እዩ። ንፉዓት ሰባት ከም ዘይወድቁ ገይሮም የእምንዎም። ካብቲ ብስራሕካ ዘይሕጉሳት ዓማዊልካ ኢኻ ዝበለጸ ትምህርቲ እትረክብ። ዓወትካ ኣኽብር፣ ግናኸ ካብ ውድቀትካ ዝዓበየ ትምህርቲ ክትቀስም ጽዓር። ኢሎን ማስክ። ምህዞን ስግኣትን። ሓደ ነገር ኣገዳሲ እንተኾይኑ፣ ዕድላት ኣንጻርካ እንተለዉ እኳ ግበሮ። ተስፋ ምቑራጽ ኣይትልመድ። ክሳብ ዘይተገደድካ ኢድካ ኣይትሃብ። ብሉጽ ስራሕ ንምስራሕ ዓቢ ተወፋይነት ነዊሕ ሰዓታትን የድሊ። ስራሕካ ብቐሊሉ መርምሮ። ብኸመይ ብዝበለጸ ክትሰርሖ ከም እትኽእል ሕሰብ። መንእሰይ ከለኻ ዝለዓለ ስግኣት ክትወስድ ትብዓት ይሃልኻ። ማህተማ ጋንዲ። ለውጥን ተግባርን። እቲ ኣብ ዓለም ክትሪኦ እትኽእል ለውጢ ንስኻ ባዕልኻ ኩን። ብሕያውነትን ብልኡምን መንገዲ ንዓለም ከተነቓቕሓ ትኽእል ኢኻ። ድኹማት ይቕሬታ ክገብሩ ኣይክእሉን እዮም። ይቕሬታ ናይ ሓያላት ባህሪ እዩ። ሓቂ ኩሉ ግዜ ትዕወት እያ፣ ግን ግዜ ጥራይ እያ ትወስድ። ህይወትካ ባዕላ መምህርካ ትኹን፣ ብተግባርካ ድማ ንሰባት ምሃሮም። ኦፕራ ዊንፍሬ። ክብርን ርእስን ዕብየትን። ንህይወትካ ከምቲ እትደልዮ ጌርካ ክትስእላ ክትቀርጻን ትኽእል ኢኻ። ዝዓበየ ምስጢር ህይወት ንገዛእ ርእስኻ ምእማን ጥራይ እዩ። ውድቀት የለን። ህይወት ናይ ካልኦት ኣንፈት ንምቕያር እትህበካ ትምህርቲ እያ። ብዛዕባ እቲ ዘለካ ነገር ኣመስግን፣ ሽዑ ዝያዳ ክውስኸካ እዩ። ናይ ገዛእ ርእስኻ ጅግና ኩን፣ ካልእ ሰብ ክመጸካ ኣይትጸበ። ኣብርሃም ሊንኮን። ባህርይን ጽንዓትን። ኦም ንምቑራጽ 6 ሰዓት እንተተዋሂብኒ፣ 4 ሰዓት ምሳረይ ክስሕል መሕለፍክዎ። ባህሪ ከም ኦም እዩ፣ ሰብ ከኣ ከም ጽላሎት እዩ። ኣብ መወዳእታ፣ እቲ ኣብ ዓመታት ዘሕለፍካዮ ህይወትካ እዩ ዝቑጸር። ቀስ ኢለ እየ ዝጓዓዝ፣ ግናኸ ንድሕሪት ከቶ ኣይምለስን እየ። ንኹሉ ሰብ ከተታልል ትኽእል ኢኻ፣ ንገዛእ ርእስኻ ግና ኣይተታልላን። ዋረን ባፈት። ትዕግስትን ጥበብን። ሎሚ ሰብ ኣብ ትሕቲ ጽላሎት የዕርፍ ኣሎ፣ ምኽንያቱ ቅድሚ ነዊሕ ዓመታት ሓደ ሰብ ኦም ስለ ዝተኸለ። ዋጋ ማለት እቲ እትኸፍሎ እዩ፣ ረበሻ ግና እቲ እትረኽቦ እዩ። ጽቡቕ ስም ምህናጽ 20 ዓመታት ይወስድ፣ ንምጥፋእ ግና 5 ደቓይቕ ይኣክል እዩ። ካብቲ እትፈልጦ ነገር ጥራይ ስራሕ፣ ኣብቲ ዘይትፈልጦ ኣይትእቶ። ትዕግስቲ ኣብ ዓለም ዓወት ዝዓበየ መሳርሒ እዩ። ማርቲን ሉተር ኪንግ። ተግባርን ሰላምን። ክትነፍር እንተዘይክኢልካ ጉየ፣ ክትጎዪ እንተዘይክኢልካ ሰጉም፣ ክትስጉም እንተዘይክኢልካ ለመም በል። ግናኸ ምንቅስቓስ ኣይተቋርጽ። ጸልማት ብጸልማት ኣይጠፍእን እዩ፣ ብርሃን ጥራይ እዩ ከጥፍኦ ዝኽእል። ጽልኢ ብጽልኢ ኣይጠፍእን እዩ፣ ፍቕሪ ጥራይ እዩ ከጥፍኦ ዝኽእል። ሓደ ሰብ ንኻልኦት ዝገብሮ ኣገልግሎት እቲ ዝበለጸ ስራሕ እዩ። ማዘር ትሬሳ። ሕያውነት። ዓበይቲ ነገራት ክንገብር ኣይንኽእልን ኢና፣ ንኣሽቱ ነገራት ግና ብፍቕሪ ጥራይ ኢና ክንገብር ንኽእል። ሕያውነት ቃል ክሓጽር ይኽእል እዩ፣ ግናኸ እቲ ዝፈጥሮ ጽልዋ መወዳእታ የብሉን። ንዓለም ንምፍቃር ናብ ቤትካ ኺድ እሞ ንስድራኻ ኣፍቅር። ሰላም ብፍሽኽታ እያ ትጅምር። ብጽምዋ ዝሳቐ ሰብ ካብቲ ብጥሜት ዝሳቐ ሰብ ዝያዳ ረድኤት የድልዮ። ጃክ ማ። ብዛዕባ መጻኢ ኣይትጨነቕ፣ ኣብ ገዛእ ርእስኻ ጥራይ ተኣማመን። ምጭናቕ ናይ ተስፋን ናይ እምነትን ሕጽረት ዘርኢ ምልክት እዩ። መጻኢ ንመንእሰያት ዓቢ ዕድል፣ ብሩህ ተስፋን ሒዙ ይጽበ ኣሎ። ኩሉ ግዜ ኣወንታዊ ኣተሓሳስባ ይሃልኻ። ሎሚ ንርእስኻ እንተ ኣሚንካያ፣ ጽባሕ ዓለም ምሉእ ክትኣምነካ እያ። ተክኖሎጂ ንደቂ ሰባት ንምሕጋዝ እምበር ንምትካእ ኣይኮናን። ማሽናት ካብ ሰብ ክቕልጥፋን ክመሃራን ዝኽእላ መሳርሒ እየን። ግናኸ ማሽናት ከቶ ከም ደቂ ሰባት ጥበብ የብለንን። ማሽናት ልቢ የብለንን። ንስኻ ግና ብልብኻን ብጥበብካን ተዓወት። ሓዱሽ ተክኖሎጂ ንምልማድ ኩሉ ግዜ ክፉት ኣእምሮ ይሃልኻ። ዓወት ብዘይ ዋጋን ብዘይ ጻዕርን ዝርከብ ህያብ ኣይኮነን። ዝኾነ ዓቢ ስራሕ ብኸቢድ ጻዕሪ፣ ብተወፋይነትን ጥራይ እዩ ዝመጽእ። ዋጋ ዓወት ንምኽፋል ካብ ሕጂ ብኣእምሮኻን ብኣካልካን ተዳሎ። ብጥበባዊ መንገዲ ክትሰርሕ መዓልታዊ መሃር። ተጻዋርነት ማለት ንውድቀት ከም መምህር ተጠቂምካ ምስጓም እዩ። ምስ ጽቡቓት ሰባትን ሓባራዊ ራእይን ዘለዎም ጉጅለ ስራሕ። ንኻልኦት ሰባት ምሕጋዝ ንባዕልኻ ዝዓበየ ናይ ዓወት መንገዲ እዩ። ሰባት ክሕጎሱ ከለዉ ንዓኻ ሓደ ሓዱሽ ናይ ስራሕ ዕድል ይኽፈት። ንፉዓት መራሕቲ ክትከውን እንተደሊኻ ቀዳምነት ንሰባት ኣገልግል። ኩሉ ግዜ ካብቶም ምሳኻ ዘለዉ ሰባት ክትመሃር ትሕትና ይሃልኻ። ዩኒቨርሲቲ ምውዳእ መጀመርታ እምበር መወዳእታ ትምህርቲ ኣይኮነን። ዲፕሎማ ወለድኻ ንዝኸፈልዎ ክፍሊት መረጋገጺ ሰነድ ጥራይ እዩ። ናይ ሓቂ ትምህርቲ ኣብቲ ናይ ዕለታዊ ህይወት ቃልሲ እዩ ዝርከብ። ክእለትካ ንምዕባይ መዓልታዊ ሓድሽ ነገር ንምፍላጥ ጽዓር። ንመዓልታዊ ትምህርቲ ኩሉ ግዜ ከም ተምሃራይ ኮይንካ ተዳሎ። ካልኦት ሰባት ክጭነቑን ክጠራጠሩን ከለዉ ንስኻ ዕድላት ኣለሊ። ኩሉ ሰብ ቀሊል እዩ ዝብሎ ሓሳብ ደጊምካ ኣስተውዕለሉ። ፍልይ ዝበለ መንገዲ ክትፈጥር፣ ክትምህዝን ትብዓት ይሃልኻ። ትርጉም ዘለዎ ስራሕ ንምስራሕ ውሽጣዊ ድሌትካ ጥራይ ሰዓብ። ርሑቕ ዝጥምት ራእይ፣ ንጹር ዝኾነ ትልምን ሒዝካ ተበገስ። ዝኾነ ይኹን ዕንቅፋት ካብቲ ዝሓዝካዮ ዕላማ ከይዓግተካ ጽናዕ። ብቐሊሉ ኢድካ ኣይትሃብ። ህይወት ናይቶም ተዋጋእቲ ጥራይ እያ። ሕልምኻ ካብቲ ሎሚ ዘለኻዮ መሪር ኩነታት ዝዓበየ ይኹን። ትዕግስቲ ማለት ጻዕርኻ ከየቋረጽካ ንጽቡቕ ግዜ ምጽባይ እዩ። ብዛዕባ ዓለም ዘይኮነስ ብዛዕባ ገዛእ ርእስኻ ምቅያር ተጨነቕ። ሰብኣዊ ርህራሄ ስነ ምግባርን ናይ ኩሉ ስራሕካ መስረት ይኹን። ንግዝያዊ ረበሻ ኢልካ ሰብኣውነትካን ሕልናኻን ከቶ ኣይትሽጥ። ንኹሉ ሰብ ብዘይ ኣፈላላይ ብማዕረ ከተኽብርን ክትቅበልን ልመድ። ንጽቡቕ ዕላማ ዝግበር ስራሕ ኩሉ ግዜ ናይ ገዛእ ርእሱ ፍረ ኣለዎ። ካብ ታሕቲ ብትሕትና ጀሚርካ ናብ ዝለዓለ ጥርዚ ዓወት ደይብ። ማርኪስ ኦሮልየስ። ስነ ሓሳብ ስቶይሲዝም። ህይወት ውጽኢት ናይቲ መዓልታዊ ኣተሓሳስባኻ ሓሳባት እያ። ኣብቲ ክትቆጻጸሮ እትኽእል ነገር ጥራይ ኣተኩር፣ ኣብቲ ዘይትቆጻጸሮ ኣይትጨነቕ። ዝበለጸ ሕነ ምፍዳይ ከምቲ ዝበደለካ ሰብ ዘይምዃን እዩ። ሓጎስ ህይወትካ ኣብ ጥሬት ናይ ኣተሓሳስባኻ እዩ ዝምርኮስ። ኩሉ ግዜ ኣብዚ ሕጂ ዘለኻዮ ግዜ ንባዕልኻ ግዛእ። ኮንፊስስ ጥንታዊ ጥበብ። ምንቅስቓስ ከየቋረጽካ ክሳብ ክንደይ ቀስ ኢልካ ከም እትጓዓዝ ጸገም የብሉን። ካብቲ ምሳኻ ዘይመዓራረ ሰብ ዕርክነት ኣይትመዝግብ። ሓደ ነገር ንምግባር ቅድሚ ምብጋስካ ዕላማኻ ንጹር ምዃኑ ኣረጋግጽ። ኩሉ ሰብ መምህርካ ክኸውን ይኽእል እዩ። ካብ ኩሉ ሰብ ክትመሃር ጽዓር። ዓቢ ክብሪ ኣብቲ ዘይምውዳቕ ዘይኮነስ ምስ ወደቕካ ኣብቲ ምትንሳእ እዩ። ዊንስተን ቸርችል። ጽንዓት። ዓወት መወዳእታ ኣይኮነን፣ ውድቀት ከኣ መጥፋእቲ ኣይኮነን። እቲ ቀጻሊ ንምስጓም ዘለካ ትብዓት ጥራይ እዩ ዝቑጸር። ተስፋ ዝቖርጽ ሰብ ኣብ ዝኾነ ዕድል ጸገም ጥራይ እዩ ዝርኢ። ተስፋ ዘይቆርጽ ሰብ ግና ኣብ ዝኾነ ጸገም ዕድል እዩ ዝርኢ። ትብዓት ማለት ተንሲእኻ ክትዛረብ ጥራይ ዘይኮነስ ተቐሚጥካ ክትሰምዕ እውን እዩ። ማርክ ትዊን። ጥበብ ህይወት። ኣብ ህይወት ክልተ ኣገዳስቲ መዓልታት ኣለዋ። እታ እተወለድካላን እታ ንምንታይ ከም እተወለድካላን ዝፈለጥካላን። ንቅድሚት ምስጓም ዘሎ ምስጢር ስራሕካ ምጅማር ጥራይ እዩ። ካብተን ዘይትፈልጦ ነገር ዘይኮነስ ኣብቲ እፈልጦ እየ ኢልካ እትጋገዮ ነገር ተጠንቀቕ። ዓበይቲ ሰባት ኩሉ ግዜ ንፉዓት ክኾኑ የተባብዑኻ እዮም። ትብዓት ማለት ፍርሒ ምስዓር እዩ እምበር ፍርሒ ዘይምህላው ኣይኮነን። ማያ ኣንጀሎ። ሰብኣውነት። ሰባት ነቲ ዝበልካዮ ይርስዕዎ ይኾኑ፣ ግናኸ ነቲ ዝፈጠርካሎም ስምዒት ከቶ ኣይርስዕዎን እዮም። ኣብ ህይወት ዘጋጥመካ ነገራት ክትቆጻጸሮ ኣይትኽእልን ትኸውን፣ ግናኸ ንዓኻ ከይቆጻጸሩኻ ክትከላኸል ትኽእል ኢኻ። ክትዓቢ እንተደሊኻ መጀመርታ ንገዛእ ርእስኻ ኣፍቅር። በሊሕ ሰብ ኩሉ ግዜ ካብ ጌጋታቱ ይመሃር። ተስፋ ክትቆርጽ ኣይተፍቅድ። ጸልማት ብርሃን ንምርኣይ መንገዲ እዩ። ብሩስ ሊ ስነ ኣእምሮ። ከም ማይ ኩን። ማይ ምስ ኩነታት ክለዋወጥ ይኽእል እዩ። እቲ ሓቀኛ ቃልሲ ምስ ገዛእ ርእስኻ እዩ። ፍልጠት ዓቕሚ ክህበካ ይኽእል እዩ። ባህሪ ግና ክብሪ እዩ ዘምጽኣልካ። ግዜኻ ኣይተጥፍእ፣ ህይወትካ ካብ ግዜ ስለ ዝተሰርሐት። ዓቢ ሰብ ክትከውን እንተደሊኻ ኩሉ ግዜ ትሕትና ይሃልኻ። ሄለን ኬለር። ተስፋ። ንጽባሕ ብርሃን ንምርኣይ ሎሚ ብተስፋ ምስራሕ የድሊ። ዓለም ብብዙሕ ስቓይ ዝተመልአት እያ፣ ግናኸ ብብዙሕ ስቓይ ምስዓር እውን ዝተመልአት እያ። ገጽካ ናብ ጸሓይ ግበር፣ ሽዑ ጽላሎትካ ንድሕሪት ክተርፍ እዩ። ንበይንና ንእሽቶ ነገር ክንገብር ንኽእል፣ ብሓባር ግና ዓቢ ነገር ክንገብር ንኽእል። ናይ ሓቂ ዕጋበት ዝመጽእ ካብቲ ንሰባት እትገብሮ ኣገልግሎት። ራልፍ ዋልዶ ኤመርሰን። ትብዓት። መንገዲ ናብ ዘለዎ ጥራይ ኣይትኺድ፣ መንገዲ ናብ ዘየለዎ ኸይድካ ኣሰር ግደፍ። ዝዓበየ ዓወት ኣብ ዓለም ንገዛእ ርእስኻ ምዃን እዩ። እምነትካ ኣብ ውሽጥኻ ጥራይ ይኹን። ፍሽኽታ ንኻልኦት ሰባት ሓጎስ ክህብ ይኽእል እዩ። ተፈጥሮ ኩሉ ግዜ ንዝጽዕር ሰብ ትሕግዞ እያ። ማላላ ዩሱፍዛይ። ትምህርትን ትብዓትን። ሓደ ቆልዓ፣ ሓደ መምህር፣ ሓደ መጽሓፍ፣ ሓደ ብርዒ ንዓለም ክቕይሩ ይኽእሉ እዮም። ንመሰልካ ክትዛረብ ከለኻ ትብዓት ይሃልኻ። ትምህርቲ ማለት ንዓለም ክትቆጻጸረሉ ዝዓበየ ሓይሊ እዩ። ድኽነት ንምምሃር ዕንቅፋት ክኸውን ኣይተፍቅደሉ። ትብዓት ካብ ሓደ ሰብ ናብ ካልእ ሰብ ዝመሓላለፍ ተላጋቢ ሓይሊ እዩ። መሓመድ ዓሊ። ጽንዓትን ተኣማማንነትን። መዓልታትካ ኣይትቑጸር። ነተን መዓልታት ፍረ ዘለወን ጌርካ ኣሕልፈን። ዘይከኣል ዝብል ቃል ንደቂ ሰባት ንምፍራህ ዝተፈጠረ ቃል ጥራይ እዩ። ቅድሚ ምዕዋተይ ኣነ ዝበለጸ እየ ኢለ ንገዛእ ርእሰይ ኣእምና ነይረ። ከም ብርቱዕ ንህቢ ተወንጨፍ፣ ከም ጽምብላሊዕ ከኣ ፈኲስ ኩን። ንሰባት ምግልጋል ነዚ ኣብ ዓለም እንነብረላ ዘለና ቤት እትኸፍለላ ኽራይ እዩ። ዋልት ዲዝኒ። ሕልምን ተግባርን። ክትሓልም እንተኽኢልካ ክትገብሮ እውን ትኽእል ኢኻ። ኩሉ ሕልምታት ክውን ክኸውን ይኽእል እዩ፣ እንተ ደኣ ንስዕቦ ትብዓት ሃልዩና። ነቲ ዘይከኣል ዝበሃል ነገር ምግባር ንባዕሉ ሓደ ዓቢ ሓጎስ ኣለዎ። ስራሕ ንምጅማር ካብ ዕላል ናብ ተግባር ምእታው ጥራይ እዩ መፍትሒኡ። ኩሉ ግዜ ንቅድሚት ምስጓም ጥራይ ሕሰብ። ሄነሪ ፎርድ። እምነትን ጉጅለ ስራሕን። እኽእል እየ እንተበልካ ወይ ኣይክእልን እየ እንተበልካ ኣብ ክልቲኡ ቅኑዕ ኣለኻ። ውድቀት ማለት ብዝበለጸ ብልሕን ጥበብን ዳግማይ ምጅማር ዝወሃብ ዕድል እዩ። ብሓባር ምእካብ መጀመርታ እዩ፣ ብሓባር ምስራሕ ግና ዓወት እዩ። ዝበለጸ ዓርኪ ማለት እቲ ኣብ ውሽጥኻ ዘሎ ብሉጽ ነገር ዘውጽኦ ሰብ እዩ። ጽሬት ስራሕ ማለት ሰብ ከይረኣየካ ከሎ ቅኑዕ ነገር ምግባር እዩ። ላኦ ዙ። ጥበብ ጉዕዞ። ናይ 1000 መይል ጉዕዞ ብሓንቲ ስጉምቲ እዩ ዝጅምር። ጽምዋን ስቕታን ዓቢ ናይ ጥበብ ምንጪ እዩ። ንኻልኦት ምስዓር ሓይሊ እዩ፣ ንገዛእ ርእስኻ ምስዓር ግና ናይ ሓቂ ስልጣን እዩ። ብሓደ ሰብ ብጣዕሚ ክትፍቀር ሓይሊ ይህበካ፣ ንሓደ ሰብ ብጣዕሚ ከተፍቅሮ ድማ ትብዓት ይህበካ። ተፈጥሮ ኣይትህወኽን እያ፣ ግናኸ ኩሉ ነገር ኣብ ግዜኡ ይፍጸም እዩ። እስቆሮንቶስ። ፍልጠትን ጥበብን። ዘይተመርመረ ህይወት ምንባር ዋጋ የብሉን። ኣነ በሊሕ ምዃነይ ዝፈልጥ ሓደ ነገር ከም ዘይፈልጥ ስለ ዝፈልጥ ጥራይ እዩ። ምግራም መጀመርታ ናይ ኩሉ ጥበብ እዩ። ሓያል ኣእምሮ ብዛዕባ ሓሳባት ይዛረብ፣ ድኹም ኣእምሮ ግና ብዛዕባ ሰባት ይዛረብ። ንኹሉ ሰብ ሕያዋይ ኩን፣ ምኽንያቱ ኩሉ ሰብ ናይ ገዛእ ርእሱ ከቢድ ቃንዛ የሕልፍ ኣሎ። ፓውሎ ኮኤልሆ። ሕልምን ዕድልን። ሓደ ነገር እንተደሊኻዮ፣ ምሉእ ዓለም ክትረኽቦ ክትሕግዘካ እያ። ንህይወት መሳጢ ዝገብራ፣ ሕልምኻ ክውን ንምዃን ዕድል ስለ ዘለዋ እዩ። ንሕልምኻ ዘይከኣል ዝገብሮ ሓደ ነገር ጥራይ እዩ፣ ንሱ ኸኣ ፍርሕን ውድቀትን እዩ። ንልብኻ ንገራ፣ ካብ ስቓይ ባዕሉ እቲ ስቓይ ክመጽእ እዩ ዝብል ፍርሒ ይኸብድ። ፍቕሪ ምኽንያት ኣየድልዮን እዩ። ሊዮናርዶ ዳቪንቺ። ምህዞን ተግባርን። ፍልጠት ጥራይ እኹል ኣይኮነን። ሓደ ሰብ ብዙሕ መጽሓፍቲ ከንብብ ወይ ብዙሕ ሓበሬታ ክፈልጥ ይኽእል እዩ፣ ግናኸ ዝፈለጦ ነገር ኣብ ግብሪ እንተዘይኣውዒልዎ፣ እቲ ፍልጠት ትርጉም የብሉን። ድልየት ጥራይ እኹል ኣይኮነን። ክገብር እየ ወይ ክዕወት እየ ኢልካ ጥራይ ምምናይ እኹል ኣይኮነን። እቲ ዝዓበየ ነገር ዝደለኻዮ ነገር ንምግባር ብተግባር ስራሕ ክትጅምር ከለኻ እዩ። ምምሃር ንኣእምሮ ኮቶ ኣየድክሞን እዩ። ሰብነትና ብኸቢድ ስራሕ ክደክም ይኽእል እዩ። ኣእምሮና ግና ብዝያዳ ብዝተምሃረ ሓድሽ ፍልጠት ብዝረኸበ ቁጽሪ ይበልሕን ይነቅሕን እምበር ኮቶ ኣይደክምን እዩ። ሓጺን እንተዘይተጠቂምናሉ ይምርት እዩ። ሓደ ሓጺን ካይተጠቀምካሉ ኣብ ደገ እንተኣሚጥካዮ ይምርት ይኸውን። ኣእምሮና እውን ተመሳሳሊ እንተዘይተጠቂምናሉ፣ እንተዘይሓሲብናሉ፣ እንተዘይተማሂርናሉ ይድንዝዝ እዩ። ኩሉ ግዜ ንቅድሚት ክትስጉም እንተደሊኻ ኣእምሮኻ ብምንባብን ብምፍታሕን ኩሉ ግዜ ኣነቓቕሕ። ሓደ በሊሕ መሳርሒ ንኽበልሕ ኩሉ ግዜ ክሰርሕ ከም ዘለዎ፣ ኣእምሮኻ እውን በሊሕን ንቑሑን ንኽኸውን ኩሉ ግዜ ብትምህርትን ብጻዕርን ክትጥቀመሉ ኣለካ። ልምድታት ዓወትን መደምደምታን። ብቆራጽነት ተንስእ፣ ብዕጋበት ከኣ ደቅስ። ቀጻልነት ኣብ መንጎ ትልምኻን ዓወትካን ዘሎ ድልድል እዩ። እቲ እንኮ ዕንቅፋትካ እቲ ባዕልኻ እትፈጥሮ ናይ ኣእምሮ ደረት እዩ። መዓልታዊ እትገብሮ ንእሽቶ ለውጢ ኣብ መወዳእታ ዓቢ ውጽኢት የምጽእ። ንድሕሪት ኣይትጠምት፣ ምኽንያቱ ናብኡ ኣይኮነን ጉዕዞኻ። ካብዞም ነጥብታት ንዓኻ ዝያዳ ዝተንከፈካ ኣየናይ እዩ? ኣብ ኮመንት ጸሓፍ። እዚ ቪድዮ እንተፈቲኹሞ ላይክ፣ ሳብስክራይብ ብምግባር ኣይትረስዑ። ኣብ ዝቕጽል ቪድዮ ክሳብ ንራኸብ ሰሰናዩ።